ሀገሪትን ኤርትራ እግዚኦ ለዛቲ እግዚኦ ለመካንነ ደብረ ሰላም መድኃኒዓለም ምድሪ ዘሎ መዓት አውረልና ኣብ ኣርያም ዘሎ ምሕረት አውርደልና ስም ኣምላኽ ካማ ኣምላኽና ስምዓና ጾምና ጸሎትና ሱባኤና ንሐዋርያት ከም ተቐበልካሎም ንሕና ድማ ተቐበለልና ናይ ረድኤት ናይ በረኸት ጾምን ጸሎትን ሱባኤን ግበረልና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእኽቲ ክሓልወና ዝኩሉ ብዓለም ንሪኦ ዘለና ሕማቕ ነገር ብጽቡቅ ቀይረልና ንሕና ድማ ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸብቐ ኢማ ኣምላኽና መወዳእታ ኩልና ድማ ኣጸብቐልና ነፍሳት ኣግብርቲ ጓማትከ አቡነ አርአያ ሥላሴ ወልደ አብ ክንፈ ሚካኤል በረከተ አብ ገብረ ጻድቅ ወለተ እግዚእ ወለተ ሃይማኖት ንግሥተ አዜብ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ምታት ሰማይ ከምኡ ይኩን ዕለት መግበና ዓለም ሃበና ንዓና ዝበደሉና በደሎም ከም ዝሓደግና በደልና አመፃና እንደገና ኳድሕና ፈተና ይተእትወና መንግሥት ክብረን ዘለዓለም ናትካ ይማ አሜን ኦ ዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ህልና ከድንግል ብስካ ድንግል እግዚአብሔር ጸባዖት ጎይታ ሰራዊት ሰላም ለክለኹ ንስኺ ካብ አንስቲ ብርክቲ ፍረከር ስምኹ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምንታና ሕረት ለምንልና አሜን ተስሃልከ እግዚኦ ምድረከ ሃሌሉያ ተስሃልከ እግዚኦ ምድረከ ሚጥማተከ ምኔነ ሃሌሉያ
ሰላም ለለ አመን
لا
ሰላም ለእላመነ ሰአለነ ለዕረፍተ ዚአነ ሰርዓ ለነ ሰነደ ለዕረፍተ ዚአነ ፍስሐ ወሰላም ለእላመነ ፍስሐ ወሰላም ለእላመነ ሃሌሉያ ሃሌሉያ ሃሌሉያ
ማርያም እምነ ወሞ አነ ከመ ይምሃረነ ወይሳለነ ያዘየ ሄርቶ በላዕሌነ ሰርዓ ለነ ዘንበለ ለይረብዘ ዚአነ ፍስሐ ወሰላም ለአመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ ለአርዳኢሁ እምድኅረ ትንሣኤሁ ሙታንም ቅድመ ዕርገቱ ውስተ ሰማይ
ሳልዎ ምረቱ ይሃሉ ምስሌነ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመው ኣብ ሳልሳይ መዓልቲ ካብ ሙታን ተመሊሰ ብምስጋና ናብተመርገ ኣብ የማነ አቡኡ ዝተቐመጠ ሕያዋንን ሙታንን ክፈርድ ከመሓልሽ መጽእ እዩ። ኦ ጎይታ ይቅር በለና። ምስጋናና ንውል ምስጋና መንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለመ ዓለም አሜን አሜን። ይኹነና። ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ስብሐት ኣለና ኦን ክልጦ ብሓያል ዝኾንካ ጎይታ ናይ ንጎም ምስጋና ንውፍየልካ ኣለና። ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርብ ናይ ብዕቲ ቃሊኻ ንስኻ ብዘየቋር ምስጋናን ባዕሉ ሰራዊት መላእክትን ትምስገን ኢኻ። ብኢድ ዘይተፈጠርካ ኣባት ዝበተርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ኣተስፈኻንና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ ንሕና ባሮትካ ንጹህ ምስጋና ንውፈላና ህዝቢ ከዓ ንዓኻ የመስግኑለው። አምላክ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ፈጠረ መዝገብ ጥበብ ረዳእ መንፈስ ቅዱስ በመሃብ ዘህብትን መሪ ቅዱሳነ መሰረት ዓለምን ዝኾንካ ጸሎን ንጽሓን ትቕበል ወልድ ዋህድ ንዓኻ ነመስግን ኣለና። ቀዳማይ በኽርና ያብቃ ነዞም ንጽዋዓካ ንኣና ንኩሉ ዝኸውን ናትካ ጸጋ ዝሃብካና ንስኻኻ ኦ ነብሪ ዘይብሉ ንጹሕ ኣቦ ጻጽየን ቁንቁንን ዘይበላሹ ኣብቲ ዘለዎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ ነቲ ኣባና ዝነበረ መዝገብ ጽልመት ታሪክ ኣቦኻ ደቦ ኸብረኻልና ካብ መዓመፀ ንባታ ብርሃን ኣውፃኻና ካብ ሞት ኣድንካ ሕይወት ሃብካና ካብ ባርነት ሓር ኣውፃኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና
ብነቢያቱ እናዘዝካና ወአምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንኽና በረትካ ንኣኻ ንኣምላኽና ክንውድስን ብዘይ ምቁራፅ ቅዱስ ዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ልዕሉ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ ዝምስጋና ዝንሳልሳ ግዜ ካብና ንቕርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሓትን የመስክነካ ኣሎ ወኩሉ ነፍሲ ዝፈርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስቲ ዘምፅኦ ማሓስም ኣባላት ካባና ዘዳኻ ካብ ጥፋኣት ወደብ ህይወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ፀገም መጎይ ዝኾንካና ንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ምድረ በዳ ዘለኹ ኣብ ፀጋኻ ትሐውይ ነቶም ኣብ ጥር ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻና ንመሳኺንን ዝበኺኑ ዝናዝዞም ነቶም ፃመው ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ደርቅን ንስኻ ኢኻ ወጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ሂወት ምእንቲ ኸንዓርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ወጎይታ ንኩሉና ኣሽትን ዓበይትን ንመሓደርን ንህዝቡን ንጓሳን መጓሲኦም በመረትካ ሓሉ ወጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘያልቅ ለዓለም ዓለም አሜን ጸጋ ዘእግዚአብሔር ያሉ ምስለ ኩልከ ምስለ መንፈስከ ለአምላክ ህልና ልብክ ሰማያት ዘበሰማያት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ
ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርቕ ዘይሓልፋ ግዝብ ካብ ማዕቀብ ጸልማ ዘብፃኸና ዘይርከብ ብርሃን ካብ ፀጋኻና ነቶም ባኻና ኣምን ካብ ማሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሃቕ ምስኣቶም ዝነብር ነታ ብምፍራን ብምርዓድን እትልምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና የዘለየልና ፈሪጡ ፍቓዱ ይበና ብዘይ ምጥርጣር ክንፅቦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለ ይሰማዕ እዩ ወጎይታን ልብነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ወጎይታ ንሕና በረትካ ንምስግነካ ኣለና ክያከ እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስውራት ምርኮስ ንዕቡራት ብርሃን ንሓንካሳት እግርን ለምጻማት መንጽብ ሕማም ተታሕዚ መሕወይ ንጸማማት ወብ ዝኾንካዮም ንሞት ዘለፎ ንጸልማት ከዓ ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራት እዩ ኩሉ ሰዓብ ለለ ቅዱሳን ዘብርፅ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኸ ንኩሉ ድማ በብዘለየ ቀዲምካ ሓለኸ ንመላእክቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኸ ካብ ጥንቲ ጥበብና ይምሮን ካብ ኣብ ናብዛ ዓለም ተላኸ ዝህላውየ ዘይበርስን ዘይምርመርን ዘይረአ መንፈሲ ነዘበስርካና ንስኾም ምስጉን ኢኻ ስምካውን መሰንክሪኦ ጎይታ ምእንቲ ዝንሕና ወረትካ ንውድሰካ ኣሎና ጎይታ ንሳልሳ ጊዜ ነዚ ቅዱስ ምስጋና ናባኻ ንቐርብ ኣለና ዘይልወጥ ናትካ እምነት ኣብካና ብኡ ከዓ ማእሰርቲ መትክንሳር ግበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅንሕልና ዝሃብካ ንስኻኸ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና እማኸልና ክንኳ ድማ ኣረካና ወጎይታ ነቶም ዝልሙንኻ ስምዓዮም ወጎይታ እዞም እንልምነካውን ኣይንከሰስ ኣብ ግዜ ክስስ ኣብ ልዕሊ ፀላእና ዳዕወት ሃበና ካብ ምትላት ፀላእ ክንሕሎ ዘይቋርፅ ጸሎት ሃበና ወዘላልማ ክስማዕ ንመበለታት ፀናና ዘኽታማት ከዓ ተቐበል ብሓጢኣት ንረክብ ስብረትካ አንፅህ ንዓያሾ ኣለብም ንጥፉኣት ምለስ ኣብ ቤት ማእሰርትን ዘለዎ ኣድሕን ወጎይታናን ኣምላኽናን ብሩኽ መንግስትናትካ እሞ ንኩልና ፀግዑ ኩነና ስመለከ እግዚኦ አምላክነ መንግስት ቡሩክ አሜን ስጋሁ ለእግዚአብሔር ያሃሎ ናትካ ኣይምሮ ዝኸለልካና ንስኻኸ ነቲ እንጥፋቶ ፈናይቲ ዘመስቀሎ ወድኻ ድሓንካዮ ብዘይጠፍእ ሓደስካዮ ብትእዛዝካ ድማ ስኽተታጠፈ ነቲ ጠፈረለኻዮ ሞት ወድኻ ተበጀኻዮ ወጎይታ ምእንቲ ዝንሕና በረትካ ነመስግነካ ኣሎና
ጎይታ ንውድሰካሎና ሊቃነ መላእክት ብዘይቆር ምስጋና ማለት ኩሉ ሰዓት ዘመስግኑኻ ኢኻ ጎይታ ጻጋስቲ ባኮቴትን ማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻት ነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝላካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወ ተባር ሰብ ንምድሓም ስጋት ተገልሰካ ልካባሮት ሓትያ ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ወረድካ ንውድሰካ ኣሎና ወሃብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበንካ ኣለና ነፍሲ ትሑታት ዝርኢ ንጭኑእ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረደማ ነቶም ኣብ ረግረግ ሓትያት ተዋሒጦም ምሳኸይ መድሓኒ ንጥምያት ዝሓልን ግፉዓት ዝበቀለሎም ዓርኪ እመና ንጻድቃን ዝምስክረሎም ንንጹሓን ማሕደር እዮም ብጽድቅን ዝጽውዕዎ ሰማዓይ ንመበለት ከዳኒ ንዘኽታማት ዝኣልነት ኣምራም ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትኮን ተኸለ ቤተ ክርስቲያን ቅድሚ ራዝብ ወጎይታ ከዕረፍና ኩሉ ሰዓናኻ እናወደስና ብኡ ኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለዓለም ዓለም እበቱለከ ስብሃት ወእሄዝ ለዓለመ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ በሃለ አምላክ ቅረበለልና ጾምና ጸሎትና ስዋዕና ሁሉ ተቀበለልና ሰላም አጀሚርካ ሰላም አፈጽመልና ናይ ምሕረት ናይ በረኸት ናይ ረድኤት ጾሙን ጸሎትን ሱባኤን ግበረልና ንቦታትና ሐዋርያት ከም ተቀበልካሎም ንዓና ድማ ተቀበለልና ንዓለም ሰላም ንዛ ዘለና የሃገር ሰላም ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና ኣምላኽና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ጸብቀልና ሕሙማን ፈውሰልና ሕዙናን ኣጸናንዓልና ጠምየም ጸምየም ዘለዉ ንስዓልና ብስጋብ ነፍሱ ተኣስር ፍትሓልና ፋሕ ዝበሉ ኣክበልና ኣብ ፀበባ መከራ ኣብ ሽግር ኣብ እህታ ዘለዉ ድማ ኣምላኽና መስተርሆ ፍጠረሎም ዝወፈሩ ደሓን የትወልና ዝገሽቡ ደሓን ምለሰልና ወሊድና እንዕብዮም ዘለና ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ነብሳታ ኣግብርቲ ኮዕማቲከ ኣቡነ ኣርኣያ ስላሴ ወልደ ኣብ ክንፈ ሚካኤል በረከተ ኣብ ገብረ ጻድቅ ወለተ እግዚእ ወለተ ሃይማኖት ንግስቲ ኣዝየብ ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምጽንናዕ ሃዋኻ ይመስኻ ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምታ ኣብ ሰማይ ከምኡ ድማ ምድር ናይ ዕለት እንጀራና ሃበና ንሕና ንዝበደሉና በደሎም ከም ዝሃደግናሎም በደልና በሳና ሕደገልና ካብ ኩሉ ክፋል ድሕነና እምበር ናብ ፈተና ኣይዘእትወና መንግሥትን ሓይልን ክብርን ንዘለዓለም ናትካ ይማንን እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣላ ብሕሊናኺ ድንግል ኢኺ ብስጋኽን ድንግል ኢኺ ኣዴ እግዚአብሔር ጸባኦት ጎይታ ሰራዊት ሰላም ለካ ኣለኹ ስኺ ኻብ አንስቲ ብርኽቲ ኢኺ ፍረኸር ዝኹም ብሩኽ ኦ ምልዕተ ጸጋ እግዚአብሔር ብሳኺ ኦ ፍስሕቲ ደስ ይበልኪ ኃጢአትና ኻሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። እግዚኦ እግዚኦ ተወነ ኮንከነ
ለትውልደ ትውልድ እግዚኦ ጸወነ ኮንከነ ለትውልደ ወይሰር ለነ ተግባረ እደዊነ ይኩን ብርሃኖ ብርሃኑ ለእግዚአብሔር ለእግዚአብሔር አምላክነ ላዕሌነ አምላክነ ላዕሌነ ለአብ ወወልድ ወመንፈስ ቅዱስ ዓለም ወለዓለመ ዓለም ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ እግዚኦ ኩነኔ ካቦ ኩነኔ ካቦ ለንጉሥ እግዚኦ ኩነኔ ከሃቦ ለንጉሥ ወይ
ስብሐት ኩሎ ለይኩን ለይኩን ወልነ በዝክር ነዳያ ህዝበከ ወአድኅኖ ዘደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ ወ